بسم الله الرحمن الرحيم. إن الحمد لله نحمده ونستغفره ونستعينه ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأن محمدا عبده ورسوله، بعثه الله رحمة للعالمين، هاديا ومبشرا ونذيرا، بلغ الرسالة وأدى الأمانة ونصح الأمة، فجزاه الله خير ما جزى نبيا من أنبيائه، صلوات الله وسلامه عليه وعلى جميع الأنبياء والمرسلين وعلى صحابته وآل بيته وعلى من أحبهم إلى يوم الدين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. كتاب أصول الإيمان في ضوء الكتاب والسنة ጀሚርናዮ፣ እቲ ሙቀዲማ ቁጽሪ 1ን ቁጽሪ 2ን ገሊጽና ማለት እዩ። ሕጂ ከኣ እቲ መጀመርታ ክፋል ወይ ቀዳመይቲ ክፋል ብዛዕባ እዚ መውዱዕ እዚ ድሕሪ ሙቀዲማ ክንቅጽል ኢና። መጀመርታ ዝገልጾ ማለት እዩ፣ ድሕሪ እቲ ሙቀዲማ ምስ ኣቕረቦ ብዛዕባ ተፈላለየ ነጥቢ ምስ ኣልዐለ ማለት እዩ፣ ዝተፈላለዩ ዑለማእ ዝጸሓፍዎ መጽሓፍ ማለት እዩ። እዚ ኸኣ ብዛዕባ ኢማን ስለ ዝገልጽ መጀመርታ الباب الأول ይብል ማለት እዩ፣ الإيمان بالله፣ ብዛዕባ እምነት ናይ ረብል ዓለሚን ከመይ ከም ምዃኑ ዝገልጽ ማለት እዩ። እቲ ዓቂዳን እቲ ተውሒድን እቲ ኡሱሉን ገሊጽና ኢና ኣብ ዝሓለፈ ማለት እዩ። إن الإيمان بالله عز وجل هو أهم أصول الإيمان. ብረቢ ምእማን፣ ብኣላህ ስብሓን ወተዓላ ምእማን ማለት እዩ፣ እቲ ዝዓበየ ኡሱል። ኡሱል ማለት ሲ ሓደ ናይቲ እምነት ዓንዲ ማለት እዩ። ቀንዲ أصول الإيمان ኣስሊ ናሃቱ ወይ ድማ እቲ መንባዕ ወይ ድማ እቲ ምንጪ ናሃቱ እንታይ እዩ ናይቲ ኢማን? ብረቢ ምእማን ማለት እዩ። وأعظمها شأنا፣ እዚ ኸኣ እቲ ዝዓበየ ወዲ ሰብ ወይ ኢማነኛ ዝገብሮ ማለት እዩ፣ ብረብል ዓለሚን ምእማን ማለት እዩ። وأعلاها قدرا፣ እቲ ዝለዓለ ደረጃ ዘለዎ ማለት እዩ። بل هو أصل من أصول الإيمان، بل هو أصل أصول الإيمان. ነቲ ኢማን ሲ፣ ነቲ ኣስሉ፣ ነቲ ምንጩ፣ ነቲ ቀንዲ ሲ፣ ነቲ ናይ ኢማን ሲ ቀንዲ ቀንዱ እዩ ማለት እዩ። هو أصل أصول الإيمان. أصول الإيمان ክበሃል ከሎ እቲ ኢማን ብረቢ ስብሓነሁ ወተዓላ ቀንዲ ማለት እዩ። وأساس بنائه፣ እዚ ኸኣ እቲ ቀንዲ መሰረቱ። وقوام أمره፣ ነቲ ኩሉ ነገር ዘስተኻኽሎ፣ ቅኑዕ ዘግብሮ ዝኾነ ነገር ስራሕ ማለት እዩ፣ እቲ ኢማን ቢላህ ስብሓን ወተዓላ ብትኽክለኛ እምነት ክንኣምን ከለና። وبقية الأصول ኢሉ متفرعة منه፣ እቲ ካልእ ኣስልታት ወይ ድማ እቲ ካልእ ምንጪ ከኣ ካብኡ ቅርንጫፍ ኮይኑ ዝወጽእ ማለት እዩ። راجعة إليه፣ ዝኾነ ስራሕ ናብ ምንታይ ይምለስ ማለት እዩ? ናብቲ ኢማን ናይ ረቢ ማለት እዩ ዝምለስ። مبنية عليه፣ ብእኡ ከኣ መሰረት ይኸውን ማለት እዩ፣ ንዕኡ ካብኡ ተበጊሱ። والإيمان بالله عز وجل هو الإيمان بوحدانيته سبحانه፣ ብረቢ ምእማን ማለት ከኣ ሓደ ዋሕዳንያ፣ ካልኣይ ዘይብሉ፣ ሳልሳይ ዘይብሉ፣ ኣይወልድ ኣይውለድ ከም ዝበልናዮ ማለት እዩ። ብዛዕባኡ ከም ምዃኑ ማለት في ربوبيته وألوهيته وأسمائه وصفاته። ሕጂ እንታይ እዩ እቲ ኡሉህያ ማለት? ኡሉህያ ኢላህ ክበሃል ከሎ ንዕኡ ተምልኾ ነገር ማለት እዩ። وربوبيته ከኣ ወናናይ፣ ገዛኣይ፣ ንጉስ፣ ያዕኒ ዘንብረና፣ ባዕሉ ማይ ዘውርደልና፣ ኩሉ ሩቡብ፣ ያዕኒ ረብ። ንኣብነት ረብ ማለት ሓደ ሰብ፣ ንኣብነት ሕጂ رب البيت ይበሃል፣ ሓደ ሰብኣይ ናይ ገዛ ሓላፊ ይበሃል፣ ወይ ድማ ربة البيت ሰበይቲ ከኣ ናይ ገዛ ሓላፊት ትበሃል። ናይዚ ኩሉ ዓለም ከኣ፣ ዓለማት ዘሎ ከኣ፣ ኣዱንያ፣ ሰማይ፣ መሬት፣ ኣኼራ፣ ኩሉ ከኣ ወናኒ ከኣ መን እዩ? ኣላህ ስብሓነሁ ወተዓላ ማለት እዩ። ረቢ፣ ናይ ኩላትና ረቢ። وأسمائه وصفاته፣ እቲ ናሃቱ ኣስማትን ናሃቱ ሲፋት ከኣ እንታይነቱ ዝገልጽ ማለት እዩ። فهذه أصول ثلاثة፣ እዚ እዩ ዓቂዳ ዝበሃል ኣብ እስልምና፣ እዘን ሰለስተ ማለት توحيد الربوبية፣ توحيد الألوهية፣ በብሓደ ክንገልጾ ኢና፣ وتوحيد الأسماء والصفات ማለት እዩ። يقوم عليها الإيمان بالله፣ እዚ ካብዚ እዩ ተበጊሱ ኩሉ በቲ ናይ ረቢ ኢማን ኣሳሱ ወይ መሰረቱ ዝኸውን ማለት እዩ። بل إن الدين الإسلامي الحنيف إنما سمي توحيدا لأن مبناه على أن الله واحد في ملكه وأفعاله لا شريك له، وواحد في ذاته وأسمائه وصفاته لا نظير له، وواحد في ألوهيته وعبادته لا ند له. وهذا يعلم أن توحيد الأنبياء والمرسلين ينقسم إلى ثلاثة أقسام. ስለዚ እንታይ ይገልጸልና ማለት እዩ? እዚ እዩ እቲ ቀንዲ ናይ እስልምና፣ الدين الحنيف ዘብሎ ማለት እዩ። እዘን ሰለስተ እዚአን ኣሳስ እዚአን ማለት እዩ። إيمان بالله، بل إن الدين ኩሉ ብምሉእ እስልምና الحنيف ንምንታይ እዩ ሽሙ ከምኡ ኮይኑ? ተውሒድ ናይ ረቢ ልዓለሚን ስለ ዘለዎ ማለት እዩ። ንምንታይ? ኣላህ ሓደ ስለ ዝኾነ ኣብቲ ምልከቱ፣ ኣብቲ ተግባራቱ ካልኣይ ሸሪክ የብሉን። ሓደ ዋሕዳንያ ጎይታ ኣብ ምንታይ? ኣብቲ ናሃቱ ኣስማት። ኣብነት ማንም ሰብ ኣላህ ኢልካ ሹም ኣይተውፀሉን ኢኻ። ብጀካ ንኣላህ ስብሓን ወተዓላ ካልእ እዚ ሹም እዚ ኣይወሃብን ማለት እዩ። وصفاته እንታይነት ናይ ረቢ ከዓ ንማንም ዝመስሎ ነገር የለን ማለት እዩ። لا نظير له ንዑ ዝመስል ጎይታ፣ ንጎይታ ስብሓን ወተዓላ ዝመስል ነገር የለን። وواحد ሓደ እሱ ጥራይ እዩ። في ألوهيته እቲ ኢላህ ምዃኑ፣ እዚ ኩሉ ንሕና ኣምልኮት ወይ ክንግዝኦ ዝግብኣና ንዑ ጥራይ ምዃኑ ማለት እዩ። وعبادة ዒባዳ ንኣብነት ሰላት፣ ጾም፣ ዘካት ኩሉ ዝግበር ማለት እዩ። ብጀካ ንሊላህ ስብሓን ወተዓላ ተዘይኮይኑ لا ند له ካልኣይ የብሉን። ንድ ማለት እንታይ ማለት እዩ? ሕጂ ንኣብነት ክልተ ሰባት ሓደ ሓይሊ ዘለዎም ንድ ይበሃሉ፣ ወይ ሓደ ሃፍቲ ዘለዎም ንድ። ከምዚ፣ ብጻይካ ወይ ድማ ሓደ ደረጃ ዘለኻ ማለት እዩ። ስለዚ ረቢ ንድ የብሉን፣ ምስኡ ዝወዳደር ንዕኡ ዝመስል ነገር የለን። وهذا يعلم أن توحيد الأنبياء، يعني يعلم أن توحيد الأنبياء والمرسلين ينقسم إلى ثلاثة أقسام. القسم الأول توحيد الربوبية، وهو إقرار بأن الله تعالى رب كل شيء ومليكه وخالقه ورازقه، وأنه المحيي المميت النافع الضار المنفرد بالإجابة عند الاضطرار، الذي له الأمر كله وبيده الخير كله وإليه يرجع الأمر كله لا شريك له في ذلك. እዚ ሕጂ ከም ዝበሎ ማለት እዩ። يعني وبهذا يعلم أن توحيد الأنبياء ኩሎም ኣንብያታት والمرسلين እቶም ልኡኽ መልእኽተኛታት ናይ ረቢ እዚአን ሰለስተ ዓይነት እዮም ነይሮም ማለት። እታ መጀመርታ ተውሒድ ሩቡብያ እንታይ ማለት እዩ? ንሓደ ሰብ ኢቅራር ክገብር ከሎ፣ ክኣምን ከሎ፣ እወ ኢሉ ክኣምን ከሎ ማለት እዩ። ንኣብነት ሕጂ ኣቀር ፉላን ክበሃል ከሎ፣ ኣሚኑ ማለት እዩ። بأن الله تعالى ሓደ ጎይታ ረቢ ስብሓነ ወተዓላ ንሱ ንጉስ ናይ ኩሉ ከም ምዃኑ፣ ኸላቃይ ከም ምዃኑ፣ እሱ ዝረዝቀና ከም ዝኾነ፣ ብጀክኡ ካልእ ዝረዝቀና የለን። መን እዩ ርዝቅና ዝህበና? ብጀካ ረቢ መን ኣሎ? እሱ እዩ ከዓ ዝሕዩ፣ እሱ እዩ ከዓ ዘምውት። المحيي المميت፣ እዚ ሓደ ካብቲ ኣስማት ናሃቱ ኢኹም። النافع الضار፣ ዝነፍዕን ዝጎድእን። المتفرد፣ ብጀክኡ ንዑ ዝመስል ዘየለ። بالإجابة عند الاضطرار፣ ሓቲትካዮ፣ ዱዓ ጌርካ፣ ለሚንካ፣ ዝሰምዓካን ዝሕግዘካ መን ድዩ? ኣላህ ስብሓነ ወተዓላ። الذي له الأمر كله፣ ኩሉ ነገር ኣብ ኢድ ረቢ ዘሎ ማለት እዩ። وبيده الخير كله፣ ኩሉ ኸይሪ ኣብ ኢድ ረቢ ማለት እዩ። وإليه يرجع الأمر كله፣ ናብኡ ናብ ጎይታ ከዓ ስብሓነ ወተዓላ ዝምለስ ማለት እዩ። لا شريك له፣ ሸሪክ የብሉ፣ ካልኣይ የብሉ፣ ንድ የብሉ ማለት እዩ። እቲ ካልኣይ ቅስሚ ከዓ፣ እቲ ካልኣይ ቅርንጫፍ ማለት እዩ። እዚ ተውሒድ ሩቡብያ ኢልና፣ ሕጂ ከዓ ተውሒድ الألوهية، وهو إفراد الله وحده بالذل والخضوع والمحبة والخشوع والركوع والسجود والذبح والنذر وسائر أنواع العبادة لا شريك له. ሕጂ እቲ ተውሒድ ሩቡብያ ብዙሕ ሰብ ኣብ ዓለም ዘሎ ክኣምኖ ይኽእል እዩ፣ ረቢ ኸላቅ ኣሎ ክዝብል ይኽእል እዩ። እቲ ኡሉህያ ግን እቲ ንዕኡ እቲ ሰላት ምስጋድ ድዩ፣ ምቕራእ ድዩ፣ ዝኾነ፣ ዘብሕ ምሕራድ ድዩ፣ ትሕትና ጌርካ ንዕኡ ምልማን ድዩ፣ ክሹዕ ኣብ ምስጋድካ ርኩዕ ትገብሮ፣ እዚ ኩሉ ኣንዋዕ ዒባዳ፣ እዚ ዓይነታት እዚ ዒባዳ ከዓኒ ሽርክ ዘይብሉ ብጀካ ንዕኡ ኣላህ ስብሓነ ወተዓላ ማለት እዩ። እዚ ተውሒድ ኣልኡሉህያ ይበሃል። እዚ ኡሉህያ ከዓ ካብ እንታይ ዝመፀ እዩ? ካብቲ ናይ ረቢ ሹም ማለት እዩ፣ ኣላህ። ኣላህ ከዓ ኣብ እስልምና ጥራይ እምበር ኣብ ካሊእ የለን። በፍጹም ኣብ ካልእ ጋድ፣ ረቢ፣ እግዚኣብሄር ገለ ይበሃል። ኣላህ ግን ኣብ እስልምና ጥራይ እዩ ዘሎ ዝፈልዮ ማለት እዩ። القسم الثالث፣ እቲ ሳልሳይ ከዓ ሕጂ توحيد الأسماء والصفات ይበሃል ማለት እዩ። وهو إفراد الله تعالى بما سمى ووصف نفسه في كتابه وعلى لسان نبيه صلى الله عليه وسلم، وتنزيهه عن النقائص والعيوب ومماثلة الخلق فيما هو من خصائصه، والإقرار بأن الله بكل شيء عليم وعلى كل شيء قدير، وأنه الحي القيوم الذي لا تأخذه سنة ولا نوم، له المشيئة النافذة والحكمة البالغة، وأنه سميع بصير، رؤوف رحيم، على العرش استوى وعلى الملك احتوى، وأنه الملك القدوس السلام المؤمن المهيمن العزيز الجبار المتكبر، سبحان الله عما يشركون، إلى غير ذلك من الأسماء الحسنى والصفات العلى. እዚ ሳልሳይ ቅስሚ ኸዓ እንታይ ማለት እዩ? እኑ ኣላህ ስብሓን ወተዓላ ንዕኡ ጥራይ ክንፍርድ ከም ዘለና። ኢፍራድ ሊላህ ማለት እንታይ ማለት እዩ? ንሊላህ ኢልና ጥራይ፣ ኢፍራድ ላህ ተዓላ ቢማ ሰማ ወወሰፈ፣ በቲ ነብሱን ኣላህ ስብሓን ወተዓላ ኣስማቱ ዝነገረና፣ እንታይነቱ ዝነገረና ኣብ ቁርኣን፣ ዓላ ሊሳን ነቢይህ፣ ብመልሓስ ረሱል ሰለላሁ ዐለይሂ ወሰለም ወይ በቲ ዝነገረና ሙሓመድ ሰለላሁ ዐለይሂ ወሰለም ጌርና ኢና ክንግዝኦ ዝግብኣና። ረቢ ከምዚ እዩ ተኢሉና ረሱል ሰለላሁ ዐለይሂ ወሰለም፣ ብኡ ንኣምን ማለት እዩ። ድሓር ከዓ ካብ ኩሉ ጉድለት፣ ጉድለት ዝበሃል፣ ዓይብ ዝበሃል ኣብ ኩሉ ነገር ረብል ዓለሚን ንዕኡ ከም ዘይቀርቦ ክንኣምን ከም ዘለና ማለት እዩ። والإقرار بأن الله بكل شيء عليم፣ ክንፈልጥ ኣለና፣ ክንኣምን ኣለና ረብል ዓለሚን ከዓ ኩሉ ነገር ከም ዝፈልጥ፣ ሓንቲ ነገር ትሕብኦ የላን ማለት እዩ። وعلى كل شيء قدير፣ ረቢ ኩሉ ይከኣሎ ማለት እዩ። كن فيكون ማለት እዩ። ረቢ ኩን ተኢልዎ ይኸውን። وأنه الحي القيوم الذي لا تأخذه سنة ولا نوم፣ እሱ ከዓ ኩሉ ግዜ ኣብ ህይወት ዘሎ፣ ኣይመውት፣ ኣይድቅስ፣ ኣይታኸስ፣ ወላ ሓንቲ ንዓና ዝመስል ድኽመት ስለ ዘይብሉ፣ له المشيئة النافذة፣ እቲ ናሃቱ ድልየት ከዓ في መጠረሽትኡ፣ في الأول في الآخر፣ እቲ ናይ ረቢ ድልየት ከም ዝኸውን ማለት እዩ። والحكمة البالغة፣ ረብል ዓለሚን ሕክማ ከም ዘለዎ ንኩሉ ነገር ማለት እዩ። وأنه سميع بصير፣ ረብል ዓለሚን ከዓ ይሰምዕን ይርእን ምዃኑ። رؤوف رحيم፣ እዚ ካብቲ ኣስማት ናይ ረቢ ማለት እዩ። رؤوف الرحيم على العرش استوى፣ ኣብቲ ናሃቱ ዓርሺ ከዓኒ እስቲዋእ ከም ዝገበረ ማለት እዩ ዝገልጸልና። وعلى الملك احتوى، وأنه الملك القدوس السلام المؤمن المهيمن العزيز الجبار، سبحان الله عما يشركون። እዚ ካብቲ ብዙሓት ኣስማእ ኣላህ ስብሓን ወተዓላ ዘሎ ማለት እዩ፣ ሓደ ካብኡ ዝገልጽ ማለት እዩ። ጠብዓን እዚ ሰለስተ ክፋል ከኣ ንኢት ተውሒድ ሩቡብያ፣ ተውሒድ ልኡሉህያ፣ ተውሒድ ኣልኣስማእ ወስፋት ከኣ እዚ ካብቲ ክታብን ሱናን ደሊል ኣለዎ ማለት እዩ። ولكل قسم من هذه الأقسام الثلاثة دلائل كثيرة من الكتاب والسنة، فالقرآن كله في التوحيد وحقوقه وجزائه في شأن الشرك وأهله وجزائهم። ቁርኣን ብምሉእ እንድሕር ቀሪእናዮ እንድሕር ርኢናሲ እቲ ቀንዲ ብዛዕባ ተውሒድ ዝዛረብ፣ ብዛዕባ ያኒ ሕቁቅሂ እቲ ሓቂ ናሃቱ፣ ወጀዛኢሂ እቲ ናሃቱ ጀዛእ ወይ ድማ ናሃቱ ረብል ዓለሚን ከመይ ከም ዝፈድየካ ማለት እዩ። ፊ ሻእኒ ሽርክ ብዛዕባ እቶም ሽርክ ዝገበሩን፣ ወኣህሊሂ እቶም ሙሽሪኪን ማለት እዮም፣ ወጀዛኢሂም ከመይ ገይሩ ረብል ዓለሚን ሕማቕ ጀዛ ከም ዝረኽቡ ማለት እዮም እቶም ሙሽሪኪን። وهذه الأقسام الثلاثة للتوحيد قد أخذها أهل العلم بالاستقراء والتتبع لنصوص الكتاب والسنة، وهو استقراء تام لنصوص الشرع. ሕጂ ከመይ ጌርና ኢና ፈሊጥናዮ? ክንምንታይ እዮም ኣብ ተውሒድ ሩቡብያ፣ ተውሒድ ልኡሉህያ፣ ተውሒድ ኣልኣስማእ ወስፋት ኣብዚ ሰለስተ ምቃላት ገይሮሞስ ንምንታይ እዮም እንድሕር ኢልና፣ እቶም ዑለማ እስቲቅራእ ገይሮም። እስቲቅራእ ማለት እንታይ ማለት እዩ? ከምዚ ሰርች ገይሮም ሲ እቲ ቁርኣን ብዛዕባ ምንታይ ይዛረብ ዘሎ ኩሉ ገሊጾም ኣቐሚጦሞ ማለት እዩ። ምኽንያቱ በቲ እስቲቅራእ እቲ ናይ ሸርዒ እንታይ ከም ዝብል ማለት እዩ፣ እስቲቅራእ ታም ልንሱስ ሸርዕ፣ እቲ ነስ ማለት ማስረጃታት ዘሎ ናይ ሸርዒ ተጠቒሞም፣ ኣፋደ ሃዚህ ልሓቂቃ ሸርዕያ ብዛዕባ እዚ ጉዳይ እዚ ከምዚ ከም ምዃኑ፣ እቲ ተውሒድ እንቅሳም ናቱ ከምኡ ከም ምዃኑ ኣብ ቁርኣን ብዛዕባኡ ከመይ ከም ዝዛረብ ኣብ ሱና ከምኡ ገሊጹልና ማለት እዩ። وهي أن التوحيد المطلوب من العبادة هو الإيمان بوحدانية الله في ربوبيته وألوهيته وأسمائه وصفاته. ሕጂ እዚ ኩሉ ምስ ኣውፅዎ ማለት እዮም እንታይ እዩ እቲ ንሕና ንእዘዞ ማለት እዩ ወይ ካባና ዝፅበዮ ረብል ዓለሚን ኩሉ ነገር ንኣላህ ስብሓን ወተዓላ እቲ እምነትና ሓደ ከም ምዃኑ፣ ኣብ ረቢ ሓደ ረቢ ምዃኑ፣ ሓደ ኢላህ ምዃኑ። ረቢ ክንብል ከለና ወናንን ሓላፍን ገዛኣይን ወናናይን ናይ ኩሉ ነገር ምዃኑ፣ ወኡሉህየቲ ከዓኒ ብጀካ ንሱ ንዕኡ ተዘይኮይና ንሱ ኣላህ ስብሓን ወተዓላ ኣምልኮት ንኻልእ ክንገብር ከም ዘይግብኣና፣ ወኣስማኢህ ወሲፋቲ ከዓኒ በቲ ናሃቱ ኣስማትን ካራክተርን ወይ እንታይ ዓይነት ምዃኑ ዝገለጸልና ኣብ ቁርኣንን ኣብ ሱናን ብኡ ክንኸይድ። لم يأت هذا جميعه فليس بمؤمن። እዘን ጉዳይ እዚአን ተዘይኣሚኑለን ሓደ እስላማይ ከዓ በዘን ተውሒድ እዚአን፣ ኢማን ብተውሒድ الربوبية، توحيد الألوهية، توحيد الأسماء والصفات እንድሕር ዘይኣሚኑ እቲ ናሃቱ ኢማን ትኽክል ከም ዘይኮነ ይገልጸልና ማለት። فليس بمؤمن፣ ኢማነኛ ኣይኮነን። وفيما يلي فصول ثلاثة في كل فصل منها بيان لقسم في هذه الأقسام። طبعا ኣብዚ ዝመጽእ ዘሎ ክፋላት ከዓኒ ሕጂ ይገልጸልና ማለት እዩ። በብሓደ እንዳገበረ መጀመርታ ተውሒድ الربوبية እንታይ እዩ ማዕና ናሃቱ፣ እንታይ እዩ ካብ ቁርኣን ካብ ሱና ከመይ ጌርና ኢና ፈሊጥና፣ በዚ ከምዚ መልክዕ እዚ ይገልጸልና ማለት እዩ። ኣብዚ ዝመጽእ ክፋል ከዓ ተውሒድ الربوبية ኢልና ክንጅምር ኢና ማለት እዩ። ኣብ ካልኣይ ክፋል፣ እዚኣ ቀዳመይቲ ክፋል ብዛዕባ እቲ الباب الأول ማለት እዩ፣ الإيمان بالله سبحانه وتعالى ከመይ ከም ዝኾነ ማለት እዩ። لأنه እንድሕር ኢማንና ወይ እቲ ዓቂዳና ትኽክል እንድሕር ዘይኮይኑ፣ ኩሉ ነገር ከም ዝበላሸወና ክንፈልጥ ኣለና ማለት እዩ። طبعا ኣላህ سبحانه وتعالى ክንግዝኦ፣ ንኣምልኮት ንዑ ክንገብር ስለ ዝኸለቐና፣ ኣላህ سبحانه وتعالى እንታይ ኢሉ? من عمل صالحا من ذكر أو أنثى وهو مؤمن فلنحيينه حياة طيبة ولنجزينهم أجرهم بأحسن ما كانوا يعملون። ኣብ ሱረት النحل ኣያ 97። ወካልእ ኣያ ከዓኒ ኣብ ሱረት الإسراء 19 እንታይ ኢሉና? ومن أراد الآخرة وسعى لها سعيها وسعى لها سعيها وهو مؤمن فأولئك كان سعيهم مشكورا. وقال تعالى: ومن يأته مؤمنا قد عمل الصالحات فأولئك لهم الدرجات العلى። ኣብ ሱረት ጣሃ ኣያ 75። وقال أيضا: إن الذين آمنوا وعملوا الصالحات كانت لهم جنات الفردوس نزلا خالدين فيها لا يبغون عنها حولا። ኣብ ሱረት الكهف ኣያ 107 ስጋብ 108። وقال تعالى أيضا: يا أيها الذين آمنوا آمنوا بالله ورسوله والكتاب الذي نزل على رسوله والكتاب الذي أنزل من قبل ومن يكفر بالله وملائكته وكتبه ورسله واليوم الآخر فقد ضل ضلالا بعيدا. سورة النساء ኣያ 136። وقال تعالى: ليس البر أن تولوا وجوهكم قبل المشرق والمغرب ولكن البر من آمن بالله واليوم الآخر والملائكة والكتاب والنبيين. سورة البقرة 177። وقال أيضا: آمن الرسول بما أنزل إليه من ربه والمؤمنون كل آمن بالله وملائكته وكتبه ورسله لا نفرق بين أحد من رسله وقالوا سمعنا وأطعنا غفرانك ربنا وإليك المصير። ኣብ ሱረት البقرة 285። وقال تعالى أيضا: إنا كل شيء خلقه بقدر። ኣብ ሱረት القمر ኣያ 49። نسأل الله سبحانه وتعالى أن يفقهنا في ديننا وأن يعلمنا وأن ينفعنا بما علمنا. اللهم آمين. اللهم صل وسلم على نبينا محمد وعلى آل محمد كما صليت على إبراهيم وعلى آل إبراهيم، وبارك على نبينا محمد وعلى آل محمد كما باركت على إبراهيم وعلى آل إبراهيم في العالمين إنك حميد مجيد. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.